ግብሪ ሐዋርያት ምዕራፍ 7 እትሊቀ ካህናት ከዓ እዚ ነገር እዚ ከምኡ ድዩ በሎ እስጢፋኖስ ከዓ ከምዚ ኢሉ መለሰ አቱም ሰባት አቱም ሕዋትን አቦታትን ስምዑ አምላኽ ክብሪ ንአቦና አብርሃም ገና ኣብ ካራን ከይተቀመጠ ኣብ ሜሶጶጣምያ ከሎ ተራእዮ ካብ ምድርኻን ካብ ኣዝማድካን ውፃእ ኣነ ናብ ዘለኤካ ምድሪ ንዓ ድማ በሎ ሽዑ ንሱ ካብ ምድሪ ከለዳውያን ወፂኡ ኣብ ካራን ተቐመጠ ኣቦኡ ምስ ሞተ ከዓ ኣምላኽ ካብኡ ናብ ዝሕጂ እትነብርዎ ዘለኹም ምድሪ ኣቃዓዞ ኣብኣ ከዓ መርገፅ እግሪ ዝኣክል እኳ ርስቲ ኣይሃቦን ግና ከውሉድ ዘይብሉ ክነሱስ እታ ምድሪ ንዕኡ ብድሕሪኡ ንዘርኡ ከም ዘረስትዮ ኣተስፈዎ ዘርኡ ኣብ ዘይምድሮም ጓኖት ከም ዝኾኑን እቶም ህዝቢ ን400 ዓመት ከም ዝገዝእዎምን ከም ዝገፍዖምን ኣምላኽ ተዛረቦ ኣምላኽ ድማ ነቲ ዝግዝእዎ ህዝቢ ከዓ ኣነ ክፈርዶ እየ ድሕሪ እዚ ክወፁ እሞ ኣብዛ ቦታ እዚኣ ከገልግሉን እዮም በለ ኪዳን ግዝረት እውን ሃቦ ከምኡ ከዓ ይስሐቅ ወለደ እሞ ኣብ ሻምነይቲ መዓልቲ ገዘሮ ይስሐቅ ድማ ያዕቆብ ወለደ ያዕቆብ ከዓ 12 ርእስታት ዓሌት ወለደ እቶም ርእስታት ዓሌት ድማ ዮሴፍ ቀኒኦምሉ ናብ ግብፂ ሸጥዎ ኣምላኽ ግና ምስኡ ነበረ ካብ ኩሉ ፀበብኡ ከዓ እናገፎ ኣብ ቅድሚ ፈርዖን ንጉስ ግብፂ ድማ ሞጎስን ጥበብን ሃቦ ንሱ እውን ንግብፂ ንብዘላ ቤቱን ከም መሓድር ሸሞ ኣብ ኩላ ግብፅን ከነኣንን ከዓ ጥሜት እወ ብርቱዕ ፀበብ ኮነ ኣቦታትና ድማ ምግቢ ሰኣኑ ያዕቆብ ግና ኣብ ግብፂ እኽሊ ከም ዝርከብ ሰምዐ ንኣቦታትና ከዓ ቀዳማይ ግዜ ለኣኾም ኣብ ካልኣዮም ድማ ዮሴፍ ንሕዋቱ ገዛ ርእሱ ኣፍለጦም ዓሌት ዮሴፍ እውን ኣብ ፈርዖን ተፈልጠ ዮሴፍ ከዓ ንኣቦኡ ያዕቆብ ንኩሎም እቶም 75 ሰባት ዝኾኑ ኣዝማዶን ልኢኹ ፀውዖም ያዕቆብ ድማ ናብ ግብፂ ወረደ ኣብኣ ከዓ ሞተ ኣቦታትና እውን ሞቱ ናብ ሴኬም ድማ ገዓዝዎም ኣብታ ኣብርሃም ካብ ደቂ ሓሞር ኣብ ሴኬም ብገንዘብ ብሩር ዝዓደጋ መቃብር ከዓ እንበርዎም እቲ ኣምላኽ ንኣብርሃም ዝገለጸሉ ተስፋ ዝፍጸመሉ ግዜ ምስ ቀረበ እቶም ህዝቢ ኣብ ግብፂ ዓበዩን በዝሑን እዚ ድማ ኣብ ግብፂ ንዮሴፍ ዘይፈልጥ ካልእ ንጉስ ክሳዕ ዝትንስእ ኮነ ንሱ ንዓሌትና ተተናኾለሎም ንኣቦታትና ከዓ ህፃናቶም ብሂወት ምእንቲ ከይነብሩ ክሳዕ ዝድርብዩ ጨኮኖም በታ ግዜ እቲኣ ሙሴ ተወልደ ኣብ ቅድሚ ኣምላኽ ከዓ ጽቡቕ ነበረ ኣብ ቤት ኣቦኡ ን3 ወርሒ ክንክን ተገብረሉ ምስ ተደርበየ ግና ጓል ፈርዖን ኣልዒላ ከም ወዳ ጌራ ዕበየቶ ሙሴ ድማ ኩሉ ጥበብ ግብፃውያን ተማህረ በቃሉን ብግብሩን ከዓ በርትዐ ወዲ 40 ዓመት ምስ ኮነ ድማ ንኣሕዋቱ ንደቂ እስራኤል ክበፅሕ ብልቡ ሓሰበ ሓደ ኻባታቶም ክዕመፅ ምስ ረኣየ ከዓ ሕነቲ ጉፉዕ ዘርዩ ነቲ ግብፃዊ ቆተሎ ኣሕዋቱ ኣምላኽ ብኢዱ ገይሩ ድሕነት ከም ዝህቦም ዘስተውዕሉ ይመስሎ ነበረ ንሳቶም ግን ኣስተውዓልዎን ንፅብሒቱ ድማ ክበኣሱ ከለዉ ረኣዮም ኣቱም ሰባት ኣሕዋት ኢኹም ስለምንታይ ንሓድሕድኩም እትተዓማመፁ ኢሉ እውን ክዓርቆም ፈተነ እቲ ንብፃዩ ዝዕምፆ ዝነበረ ግን ደፊኡ መን ሓለቓን ፈራድን ገይሩ ኣባና ሸይምካ ከምቲ ትማሊ ነቲ ግብፃዊ ዝቐተልካ ሄዶ ክትቀትለኒ ደሊኻ በሎ ሙሴ ዝዘረባ ምስ ሰምዐ ሃደመ ኣብ ምድሪ ሚድያን ድማ ጓና ኮነ ኣብኡ ከዓ 2 ወዳት ወለደ ድሕሪ 40 ዓመት ድማ ኣብ በረኻ ከረን ሲና መልኣኽ ብዝነድድ ኣሻኽ ቆጥቋጥ ተራእዮ ሙሴ ድማ እዚ ምስ ረኣየ በቲ ትርኢት እቲ ተገረመ ክምርምር ኢሉ ክቐርብ ከሎ ግና ከምዚ ዝብል ድምፂ ህዋ ሰምዐ ኣነ ኣምላኽ ኣቦታትካ ኣምላኽ ኣብርሃምን ይስሐቅን ያዕቆብን እየ ሙሴ ራዕራዕ ስለ ዝበለ ክምርምር ኣይደፈረን ይህዋ ድማ ከም ዝበሎ እዛ ደው ኢልካላ ዘለኻ ቦታ ቅድስቲ ምድሪ እሞ ኣሳእንካ ካብ እጋርካ ውፅእ ጭኮናት ብግብፂ ዘሎ ህዝበይ ብርግፅ ርአ ኣለኹ እቶም ከዓ ሰሚዐ ከናግፎምን ወሪድ ኣለኹ ሕጂ ኸ ንዓና ኣብ ግብፂ ክልእኸካ ነዚ መን ሓለቓን ፈራድን ገይሩ ሸምካ ኢሎም ዝሓድዎ ሙሴ እዚ ኣምላኽ ብኢዱ እቲ ኣብ ኣሻቕ ቆጥቋጥ እተራእዮ መልኣኽ ሓለቓን መድሓንን ገይሩ ለኣኾ ንሱ ን40 ዓመት ኣብ ግብፅን ኣብ ቀይሕ ባሕርን ኣብ በረኻን ተኣምራትን ትምህርታትን እናገበረ ኣውፅኦም እዚ ሙሴ እዚ ንደቂ እስራኤል ኣምላኽ ከማይ ዝኣመሰለ ነቢ ካብ መንጎ ኣሕዋትኩም ከተንሰኣልኩም እየ ዝበሎም ንሱ ኣብ በረኻ ኣብ መንጎ እቲ ጉባኤ ምስቲ ኣብ ከረን ሲና ተዛረቦ መልኣኽን ምስ ኣቦታትናን ዝነበረ ንዓና ምእንቲ ክበና ከዓ ህያው ዝኾነ ቅዱስ ቃል ተቐበለ ንዕኡ ኣቦታትና ደፍእዎ ደኣ እምበር ክእዘዝዎ ኣይደለዩን ብልቦም ድማ ናብ ግብፂ ተመልሱ ንኣሮን እውን
إذا خام مدر جبت زوج أنا موسى أنتي كم تخون عين فلتني نامو كأكرمينا زخود أمالك تجبر لنا بلوا بتن معلتي أنت عندما مرخ جبروا نتتعود كأ مسوات مطلو بجبر دوام دمون تحققوا أملاخ دم خباتاتهم الجسة نسراوي سماي كجلجلو خا أحلفوا هوام إذا خمتي أم متحف نبيات كمزي تبهلو تتصحفيو أتم بيت إسرائيل 4 عامات برخة حرود المسوات زغربكم سين عيديو وقال آس نتوم كتملخوا ملكم زجبركم ومسلتات دونكان ملوخن كخوب أملاخ ريفاننيو خمز تصركم سلازي كنيو بابيلون كعزوكم أبوتاتنا أبرخة دونكان مسكرنا براتهم نسخاتان موسى خمت زرع مثل غير خسر حز عززوا إياه التوم تقبلوا أبوتاتنا دما مس إياسو خوينا مناتهم أحزاب زنبروا أمو أملاخ كاب كرم أبوتاتنا سوقوا مدرقتوان أبا أخصع زمن داويت سنحت نسو دما أبكرم أملاخ مقوس رخبه نعملاخ ياقوب زخون منبر خسر حلمنا بيت زهانة صلقنا سلموني قنا ختلعول بإيدا بتسرح أبايت أين برنيو إذا خاخمت نبي سماي زفانة يمدرخ دكو أجريا كما يزبلت بيتي خون كتهانصلي يبلي هوا ويستاز عرف الله بوتابي الله إذا خلص إيديدو يقبرت تونز ولايو أتم لبهم من إذانكم من زي تجزرة الرارتي نسخاتكم كل سعنا منفس قدس تتصرر واللهم كم تأبوتاتكم زقبرون نسخاتكم منكم تقبرون لهم كاب نبياتك أبوتاتكم زي سقوق ومنيو هو نتوم بزعبا من تسعة تصادق قديمهم زنقورو قتيلهم حجوهم نسخاتكم نحلفكم وهابتن قتلتن كونكم نتبه ملأخت تم حلال في حق تقبلكم كنسوم سيحلخمون أزم السمع لبهم ندرة أسنانهم كحرقهم له نسوقنا بمنفس قدس تمليونا بسماي تأمته كبر أملاخ يسوسن أب يمان أملاخ دويلون دمار أيه إنه سمايا تغفيتو ود سبد ما أب يمان أملاخ دويلور اللخو أوم بلا شعوب عبيد متشدروا إذانهم دفينهم كأب حبر ورروا ناوت أتخت موت يوم دما بدار بقى من خجف جمروا التوم ساخر دما خداون توم بقار ساول زبها الجوبة زنبروا بدار بقى من خقتلو خلو خا استيفانوس قويتا يسوس منفسي تقبلي له تمحسنه تنبركي خو أبو تعدمتي يهوا إذا حد أتزايد حزلهم يلو تشدره إذا مسبلون موته